ሰላም ተኸታተልቲ ናይዚ ቻነል ሰላምታ ብምቕዳም ሎም መዓልቲ ድማ ግዜና ኣኺሉ ከምቲ ልሙድ ናይ ሰሙናዊ ማርኬት ኣናሊሲስ ወይ ድማ ናይ ሰሙን ናይ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ። ክሳብ መወዳእታ ክትከታተሉኒ ድማ ብኣኽብሮት ይዕድመኩም። ብቐዳምነት ቅድሚ ናብ ናይ ሎም መዓልቲ መደብና ምሕላፍና ዝሓለፈ ሰሙን ኣናላይዝ ጌርናዮ ዝነበርና ወይ ድማ ፎርካስት ጌርናዮ ዝነበርና ከመይ ከይዱ ክንርኢና ካብኡ ቀፂልና ድማ ነዚ ሰሙን እዚ ዝኸውን ኣዝዮም ብሉፃት ዝበልክዎም ፊልተር ገይረ ካብ ኩሉ ሳማራይዝ ገይረ ኣዳልዮም ኣለኹ። ክሳብ መወዳእታ ድማ ንዕኦም ክትከታተሉኒ ይዕድመኩም። ብቐዳምነት ብዲኤክስዋይ ኢና ንጅምር ኩሉ ግዜ እቲ ዶላር ኢንዴክስ ማርኬት ወይ ድማ እቲ ሓይሊ ሚዛን ናይ ዶላር ኣበይ ኣብ ከመይ ኩነታት ከም ዘሎ ዝሕብረና ስለ ዝኾነ ብኡ ኢና ንጅምር። ኣብ ዝሓለፈ ሰሙን ዲኤክስዋይ ናይ ሴል ትረንድ ወይ ድማ ዳውን ትረንድ ሒዝልና ኣሎ። ስለዚ ፕራይስ ካብ ዝሪጀክት ኮይኑ ኣሎ there is high probability ድማ ክሳብ ኣብዚ ናይ ምውራድ ኢልና ነርና ማለት እዩ። ከም ዝሪኦ ዘለና ድማ all the way ቲ ዲኤክስዋይ ክሳብ ኣብዚ ወሪዱ ኣሎ ማለት እዩ። ስለዚ እዚ ናይ ዲኤክስዋይ ሴል ምውራድ ድማ ነቶም ካልኦት ፔርስ ቶም ሜጀር ካረንሲ ዝበሃሉ ብኸመይ ፀሊቦም ኣሎ ክርኤና ማለት። ስለዚ እታ ኣናሊሲስ ናይ ዲኤክስዋይ ኣዝያ ብልፅትያ ነራ ኣብ ዝሓለፈ ሰሙን። ካብዚ ቀፂልና ድማ ካልእ ናይ ጂቢፒ ዩኤስዲ ፕራይስ ነዚ ስትራክቸር ዝብሬክ ኣብዚ ነይሩ ማለት እዩ። ነዚ ብሬክ ምስ ገበረልና ናይ ባይ ናይ ምባል ፖዚሽን ኣናላይዝ ጌርና ነርና ኦል ደ ወይ ድማ ልዕሊ 100 ገለን ፒፕ ዝኸውን ንላዕሊ ከይድሎ ማለት እዩ። ከምኡውን ዩሮ ዩኤስዲ ነዚ ስትራክቸር ዝብሬክ እንድሕር ጌራትልና ናይ ባይ ፖዚሽን ክንሕዚና ክሳብ ኣብዚ ታርጌት ኢልና ማለት እዩ። ንሱ እውን ከም ዝሪኦ ዘለና ክንዲ ምንታይ ዝኸውን ፒፕ ከይድሎ። ከምኡውን ኣብ ናይ ጎልድ ነዚ ስትራክቸር እዚ 2344 ኤርያ ሪትሬስ ክገብረልና ፕራይስ ሞ ካብዚ ድማ ባይ ፖዚሽን ናይ ምኻድ ተኽእሎ ኣለዎ። 2344 ብሬክ ክሳብ ዘይገበረ ግን ዝኾነ ሴል ኣይንብል ኢና ተባሂልና ነርና ማለት እዩ። ድሕሪ እዚ ሪትሬስመንት ድማ ኦል ደ ወይ ምክንያቱ ኣናላይዝ ክንገብሮ ከለና ኣብዚ ነይሩ እቲ ፕራይስ። ስለዚ ነዚኣ ሪትሬስመንት እዚኣ 2344 ኤርያ ምስ መፀልና ግን ባይ ፖዚሽን ክርኢና ኢልና ነርና ማለት እዩ። እሱን ከም ዝሪኦ ዘለና ኦል ደ ወይ ልዕሊ 1000 ገለን ፒፕ ከይዱ ማለት እዩ። ካልእ ኣብ ናይ ጂቢፒ ኤንዚዲ ፕራይስ ስትራክቸር ዝብሬክ ገይርልና ነይሩ። ብድሕሪ ድማ ፕራይስ ነዚ ኤርያ ኦፍ ቫልዩ ንሕና ሆልድ እንድሕር ጌርና ሴል ፖዚሽን ናይ ምኻድ ተኽእሎ ኣለዎ ኢልና ኣናላይዝ ጌርናዮ። ኦፍኮርስ ኣብቲ ንደልዮ ታርጌት ኣይበፅሐን ግን ልዕሊ ሶፋር ልዕሊ 150 160 ፒፕ ዝኸውን ንታሕቲ ከይድሎ እቲ ታርጌት ዝገበርናዮ ኣዝዩ ነዊሕ ስለ ዝኾነ ጥራሕ እዩ እቲ ቲፒ ዘይሓረም እምበር ከም ዝሪኦ ዘለና ነዊሕ ከይድሎ። ካልእ ናይ ዩሮ ኤንዚዲ ኣናላይዝ ጌርና ነርና። ዩሮ ኤንዚዲ ድማ ነዚ ስትራክቸር ዝብሬክ እንድሕር ጌርልና ባይ ፖዚሽን ክሳብ ኣብዚ ክርኢና። ከምኡውን ነዚ ስትራክቸር ብሬክ እንድሕር ጌርልና ድማ ሾርት ኤርያ ወይ ድማ ናይ ሾርት ፖዚሽን ክንሕዝ ኢና ኢልና ኣናላይዝ ጌርና ነርና። ንሱ እውን ኣብቲ ታርጌት ናይ ምብፃሕ ተኽእሉ ዝቐረበ ኮይኑ ኣሎ ኣዝዩ ብዙሕ ፒፒን ታሕቲ ከይድልና ዘሎ ማለት እዩ። ስለዚ ኣዝዩ ብሉፅ ዝኾነ ናይ ትሬዲን ዊክ ነይሩ። ሕጂ ድማ ክንርኢና እቶም ኣዳልዮም ዘለኹ ሓደ ብሓደ ከመይ ይመስሉ ኣለው ናብኦም ንኸይድ። ብቐዳምነት እንሪኦ ሕጂ እውን ዲኤክስዋይ እዩ። ዲኤክስዋይ እቲ ናይ ሴል ዳይሬክሽን ናይት ማርኬት ኦልሬዲ ወዲኡ ከም ዘሎ የርእየና ኣሎ። ምክንያቱ ኣብዚ ፌር ቫሊ ጋፕ ነርና ፊል ንክገብር ፕራይስ መፅኡ ማለት እዩ። ስለዚ እዚ ሪጀክሽን ዝሪኦ ኣለና። ሕጂ ድማ ፕራይስ ታይና ክንፅበነ ዝመፅእ ዘሎ ሰሙን ፍሮም ዶላር ኢንዴክስ there is high probabilities ማርኬት እዚ ንእሽተይ ፑሽ ንታሕቲ ክገብር ናብዚ ካብዚ ድማ ከም እናበለ ናይ ቡልሽ ዲኤክስዋይ ቡልሽ ኢና ክንፅበ ማለት እዩ። ስለዚ ዲኤክስዋይ ቡልሽ እንድሕር ክንፅበ ኮይና ድማ እቶም ሜጀር ካረንሲ ናህና ዩሮ ዩኤስዲ ጂቢፒ ዩኤስዲ ናይ ሴል ናይ ሪቨርስ ናይ ምግባር ማለት እዩ። ካብቲ ቶፕ ዘለዎ ናይ ምኻድ ተኽእሎ ክህልዎም እዩ ማለት እዩ። ኣት ኤኒ ታይም ግን 728 እዚኣ ስትራክቸር እዚኣ ብሬክ እንድሕር ገይርዋ ዲኤክስዋይ ኦል ደ ወይ ክሳብ ኣብዚ ናይ ምውራድ ተኽእሎ ክህልዎ እዩ ማለት። ስለዚ ዳ ዲኤክስዋይ ክሊርሊ ተኸታተልና ክንከይድ ኢና። ኦቨርኦል ግን ሕጂ ናይ ባይ ናይ ሪቨርሳል ፓተርን እያ ፎርም ጌራትልና ኣብዚ እንድሕርንያ ዳብል ቦቶም ፎርም ጌራትልና ኣላ። ስለዚ there is high probability ንእሽተይ ፑሽ ቱ ዘ ዳውን ጌራ ብድሕሪኡ ግን
continuation to the up ናይ ምኻድ ተኽእሎ ማለት እዩ እዚኣ ማርክ ጌርናያ ዘለና ስትራክቸር ግን ኣዝያ ብልፅቲ ኤርያ ስለ ዝኾነት ክንከታተላ ኢና at any time ንዓ ብሬክ ኣብ ትገብረሉ ቫሊድ ባየርስ ቫሊድ ኣይኮነን ማለት እዩ ስለዚ እዚኣ ከምዚኣ ጌርና ማርክ ብምግባር ነቲ ዝመፅእ ዘሎ ናይ ዶላር ኢንዴክስ ዳይሬክሽን ክንከታተል ኢና ማለት እዩ ካብኡ ብምቕፃል ናይ ጂቢፒ ዩኤስዲ ክንሪኢና ጂቢፒ ዩኤስዲ ድሕሪ ነዊሕ ናይ ባይ ላስት ዊክ ካብ ማንደይ ጀሚሩ ማለት እዩ ብዘይ ምቁራፅ ሰሙን ሙሉእ እዩ ትረንድ ቅኒዩ ሕጂ ድማ እንድሕር ሪእናዮ ኣብዚ ኣዝዩ ኢምፖርታንት ዝኾነ ኤርያ ኦፍ ቫልዩ ፊል ገይርልና ኣሎ as we can see of course price still reject ኣይኮነን ኣሎ ስለዚ 1.27 ነዚ ዘለዎ እንድሕር ብሬክ ገይርልና ኣባብ ሪቴስት እንድሕር ገይርና ቢሎ ብምግባር only continuation ባይ ጥራሕ ኢና ክርእ ማለት እዩ ግን there is high probability ምስቲ ናይ ዶላር ኢንዴክስ ክንሪኦ ፀንሕና ናይ ሪቨርሳል እዚኣ ማርኬት እዚኣ ድማ ፕራይስ ካብ ዝሪጀክት ብምዃን ብድሕሪኡ ነዚ ስትራክቸር ዝሪጀክት ጌራ ሴል ኦፍ ናይ ምኻድ ተኽእሎ ክህልወና ኣብቲ ፋንዳሜንታል ሳይድ ናይ ማርኬት እንድሕር መፂና ድማ ሮቡዕ ናይ ሲፒኣይ ናይ ጂቢፒ ኣለና ኤኒዌይ ከይገለፅኮ ከይሓልፍ ማለት እዩ ኔክስት ዊክ ብዙሕ ናይ ኒውስ ኢቨንታት ኣለና ፒኤምኣይ ሲፒኣይ ዝኣመሰሉ ዳርጋ ናይ ኩሎም ከረንሲስ ኣሎ ማለት እዩ ስለዚ እቲ ኒውስ እውን ብፍላይ ሲፒኣይ ናይ ጂቢፒ እንድሕር ኔጌቲቭ መፅዩ there is high probability ማለት እዩ all the way down market ናይ ምውራድ ተኽእሎ ስለዚ እዚኣ 1.27 ብሬክ ኣውት ክሳብ ዘይረኣና ጂቢፒ ዩኤስዲ no buy at all 1.27 ሙሉእ ብምሉእ for head time frame break out ክሳብ ዘይረኣና ባይ ኣይክንብልን ኢና ማለት እዩ at any time 1.27 እንድሕር ብሬክ ገይርልና ናይ ዶላር ግን there is potential move ክሳብ all the way 1.28 94 ኤርያ ክሳብ ኣብዚ ናይ ምውፃእ ተኽእሎ ክህልዎ እዩ ማለት ስለዚ ነዚኣ ማርኬት ስትራክቸር እዚኣ ኣዝያ ብልፅቲ እያ ዘላ ብከምዚ መንገዲ ክንከታተላ ኢና ማለት እዩ ኦኬ ቀፂልና ናታ ፍሬንድ ዝኾነት ወይ ናታ ቤተሰብ ዝኾነት ኮሪሌትድ ዝኾነት ፔር ኣላትና ዩሮ ዩኤስዲ ዩሮ ዩኤስዲ እውን ከም ዝሪኦ ዘለና ልክዕ ሲሚላር ምስቲ ናይ ጂቢፒ ዩኤስዲ ዘለዎ ፕራይስ ስትሬት ኣዌይ ሪጀክት ኮይኑ ኣሎ ካብዚ at the same time ማለት እዩ ብድሕሪ ድማ ፕራይስ is forming this structure ስለዚ at any time 1.08 ብሬክ ሳብ ዘይረኣና ዝኾነ ባይ ኣይክንብል ኢና ኣብ ዩሮ ዩኤስዲ the same time ማለት እዩ as we can see price ሪጀክት ኮይኑልና ኣሎ ቢሪሽ ካንድልስ እንድሕር ፎርም ገይርልና ኣብዚ ስቶፕ ሎስ ናና ኣባብ ብምግባር ሴል ፖዚሽን ክርኢ ንኽእልና እቲ ዝዓበየ ሴል ናይ ዩሮ ዩኤስዲ ግን 1.08483 ስትራክቸር ብሬክ ምስ ኮነ ኦል ደ ዌይ ሴል ኦፍ ናይ ምኻድ ክህሉ ማለት እዩ ስለዚ ነዚኣ እውን ካታሊስት ኮይኑ ከቀላጥፈልና ዝኽእል ፒኤምኣይ ናይ ኩሎም ዩሮ ኣለና ማለት እዩ ኣይ ቲንክ ወይ ረቡዕ ወይ ድማ ሓሙስ ናይ ፒኤምኣይ ናይ ኩሎም ዩሮ ካንትሪስ ኣለና ማለት ስለዚ እዚኣ ድማ ብከምዚኣ መንገዲ ጌርና ክንከታተላ ኢና እቲ ዝዓበየ ሴል ከም ዝበልኮ 1.083.55 ኤርያ ነዚ ስትራክቸር እንድሕር ብሬክ ገይርዎ ኦል ደ ዌይ ሴል ናይ ምኻድ ተኽእሎ ክህልዋ ማለት እዩ ሳልሳይ እዚኣ መፅአ ዘለኹ ዝበለፀ ሰጣብ ማለት እዩ ጂቢፒ ኤዩዲ ጂቢፒ ኤዩዲ እንድሕር ሪእናዮ ኣብዚ ኣብዚ ኮንሳሊዴሽን ማርኬት ነዊሕ ግዜ ኦልሞስት ልዕሊ 2 ሰሙን ዝኸውን ጌራ ኣላ ማለት እዩ ኢንሳይድ ዲስ ኮንሳሊዴሽን ስለዚ ፕራይስ ብሬክ ኣውት ኢና ክንፅበ ማለት እዩ ብሬክ ኣውት ናይ 1.933 ቡሊሽ ፖዚሽን ክርኢና ከምኡውን እንድሕር ነዚ ስትራክቸር ብሬክ ቲ ዳውን ሳይድ ጌራትና ድማ ኣብ ስለ ዘላትና ፊል ዘይኮነት ስትራክቸር ነዚኣ ስትራክቸር እዚኣ ፊል ናይ ምግባር ተኽእሎ ዝለዓለ ክህልዋይ ክሳብ ኣብዚ ድማ ሴል ፖዚሽን ክርኢና ማለት እዩ ስለዚ ኣብዚኣ ማርኬት እዚኣ እንታይ ኢና ንጥንቀቕ እንድሕር ኢልና ወይ እንታይ ኢና ከነስተውዕል ዘለና ስቶፕ ሃንድ at any time ሙሉእ ብምሉእ ኮንፈርሜሽን ብሬክ ኤንድ ሪቴስት ክሳብ ዘይገበረልና ክንኣቱ የብልና ምክንያቱ ኣብዚ ራይዎ ስቶፕ ሃንድ ገይሩ ፕራይስ ስትሬት ኣዌይ ተመሊሱ ኣሎ at the same time ኣብዚ እውን ስቶፕ ሃንድ ገይሩ ተመሊሱ ኣሎ ኣብዚ እውን ዋኤቨር ፎልስ ብሬክ እናገበረ እዩ ዝምለስ ዘሎ ማለት ስለዚ ኣብ ናይ ኮሙናይ ፎልስ ብሬክ መታን ከይንተሓዝ
ክሳብ ሙሉእ ብሙሉእ ማርኬት ብሬክኣውት ንፅበ ንሕዝ ማለት እዩ ኣይዘር ሪቨርሳል ወይ ድማ ኮንቲኔሽን ክንርኢና ማለት እዩ ናይ ቡሊሽ እንድሕር መፅልና ብፍላይ ድማ ምስቲ ናይ ሲፒኣይ ንብሎ ዘለና ፕራይስ እንድሕር ኔጌቲቭ መፅኡ እቲ ናይ ሲፒኣይ እዚኣ ማርኬት እዚኣ ስትሬት ኣወይ እዚኣ ታርጌትና ማለት እዩ ሰባብ እዚኣ ናይ ምውፃእ ተኽእሎ ዝለዓለ ክህልዋ እዩ ስለዚ ካብ ኩለን ዝበለፀት ከማን ጂቢፒ እዩ ድያ ዘላ ስለዚ ኩልና እቶም ተኸታተልቲ ናይ ቻነል ማለት እዩ ማርክ ብምግባር ክትከታተልዋ ትኽእሉ ኢኹም እዚኣ ጂቢፒ ኤዩዲ ካልእ ናይ ጂፒዋይ ፓየርስ ብጣዕሚ ብዙሓት እዮም ዘለው ቶም ሰጣብ ኤዩዲ ጂፒዋይ ጂቢፒ ጂፒዋይ ከምኡውን ዩኤስዲ ጂፒዋይ ዝኣመሰሉ ዳርጋ መብዛሕትኦም ኣብቲ ሃየር ናይ ቡሊሽ ዞንስ እዮም ዘለው ማለት እዩ ግን anything can happen next week ብፍላይ ምስቲ ናይ ጂፒዋይ ዘለዎ ፕሬጀር ማለት እዩ ግን ካብ ኩለን ዝሓሸ ዝበልኳ ኢሮ ጂፒዋይ ኣምፅእ ኣለኹ ማለት እዩ ኢሮ ጂፒዋይ ኣብዚ ፎርም ጌራትልና ዘላ ቢዩቲፉል ስትራክቸር ፎርም ጌራትልና ኣላ as we can see ኣብዚ ዘሎ ፕራይስ ድማ ሪጀክሽን ኮይንሎ ስለዚ there is high probability bearish confirmation candle እንድሕር ኣብዚ ፎርም ኮይንልና ሴል ፖዚሽን ክሳብ ኣብዚ ክንሕዝ ኢና ማለት እዩ at any time ግን ስትራክቸር እንድሕር ነዚ 165 ማለት እዩ 165 ኤርያ እንድሕር ብሬክ ጌራትና ኸ ስትሬት ኣዌይ ኮንቲኔሽን ክሳብ ነዚ ሚቲጌት ናይ ምግባር ማለት እዩ ዝለዓለ ስለ ዘለዋ ኦል ታይም ሃይ እዚ ናብ 171.62 ናብዚኣ ናይ ምውፃእ ተኽእሎ ክትህልዋ እያ ማለት ስለዚ እዚኣ ሰሙን እዚኣ ኣዝያ ብልፅቲ ክትከውን እያ ንበዓል ነዚኦም ናይ ዩሮ ፓየርስ ማለት ጂፒዋይ ፓየርስ ማለት እዩ ስለዚ ካብ ኩሎም ድማ ዩሮ ጂፒዋይ ደ ቤስት ሰጣብ ኣላ እዚኣ ድማ ከምዚኣ ጌርና ንከታተላ at any time ብሪሽ ኮንፈርሜሽን ካንደል እንድሕር ረኺብና ስቶፕ ሎስ ናህና ኣባቭ ብምግባር ሴል ፖዚሽን ክንኣቱ ንኽእል ኢና ክሳብ ኣብዚ ማለት እዩ ስትሬት ኣዌይ እንድሕር ቡሊሽ ኮንፈርሜሽን ካንድል ብሬክ ጌርልና ድማ ኦል ደ ዌይ ክሳብ 171.62 ቡሊሽ ክንሕዛ ኢና ማለት ስለዚ ዩሮ ጂፒዋይ ደ ቤስት ኣላትና ፋይናሊ ናብ ጎልድ ክንመፅእ ኢና ጎልድ ከምቲ ዝበልናዮ ላስት ዊክ ካብ 2344 ብሬክ ኣውት ማለት እዩ ኦል ደ ዌይ ቶፕ ዳርጋ ብቲ ኦል ታይም ሃይ ናብ ምብፃሕ ከይድሎ ማለት እዩ ሕጂ ድማ እንታይ ኢና ክንፅበ ካብ ጎልድ there is no more buys don't try to buy without any retest ሕጂ በዚ ዘለዎ right now ስለዚ ናብ 24 ኤርያ ፑል ባክ ክንፅበ ኢና እዚኣ ማለት እዚኣ ስትራክቸር እዚኣ ክሳብ ኣብዚ ፑል ባክ ክንፅበ ኢና ካብዚ ድማ ቡሊሽ ኮንፈርሜሽን ካንድል ተረኺብና ባይ ፖዚሽን ክንሕዝ ኢና ማለት እዩ at any time ግን ነዚ 24 ኤርያ 23.95 ከባቢ ማለት ነዚ ስትራክቸር እንድሕር ብሬክ ጌርልና ግን ሴል ፖዚሽን ናይ ምኻድ ተኽእሎ ክህልዎ እዩ ማለት እዩ at any time ነዚ 24 ቡሊሽ ካንድል እንድሕር ብዝፎርም ጌርልና ግን ታርጌትና ክሳብ 25 ናይ ምብፃሕ ተኽእሎ ዝለዓለ ኣለዎ ማለት እዩ ምክንያቱ ኣብዚ እንድሕር ርኢናዮ ኦልሞስት ሚቲጌት ገይርዎ ነቲ ኦል ታይም ሃይ ኣብዚኣ ንእሽተይ ካንድል ተሪፋትና ኣላ ብመንፅር ፒፕ እንድሕር ርኢናያ ክንደይ ፒፕ ኣላትና ኣብዚ ኦኬ ኦልሞስት ልዕሊ 134 ዝኾን ፒፕ ኣለና ማለት እዩ ክሳብ ኣብዚኣ ስትራክቸር እዚኣ ስለዚ እንታይና ክንርኢ ማለት እዩ ወይ እንታይና ክንፅበ at any time 24 እንድሕር ሙሉእ ብምሉእ ሪጀክት ኮይኑ ስትሬት ኣዌይ ሓድሽ ኦል ታይም ሃይ ክሬት ናይ ምግባር ተኽእሎ ክህልዎ እዩ ማለት እዩ ስለዚ ዶላር ጎልድ ፑልባክ ንፀበ ናብ 2.4 ማለት እዩ ወይ ድማ 24 ኤርያ ማለት እዩ ካብኡ ድማ ስትሬት ኣዌይ ቡሊሽ ፖዚሽን ክንሕዝ ኢና at any time ግን 24 ኣብዚ ሕጂ እንታይ ክንገብር ንኽእል ኣብዚ እንድሕር ሪጀክሽን ካንድል ሂብና ሙሉእ ብሙሉእ ቢሪሽ ካንድል እንድሕር ሪጀክት ኮይኑ ክሳብ ኣብዚ ሴል ፖዚሽን ክንሕዝ ንኽእል ኢና እቲ ዝዓበየ ሴል ግን ኣብዚ እዩ ነዚ 24 ብሬክ ተገይርዎ ጥራሕ ሴል እምበር ስትሬት ኣዌይ ናይ ባይ ዘሎ ጎልድ ስለዚ ዋላ እውን ዝኾነ ኣክሽን ናይ ሴል ከይወሰድና ነዚ ፑል ባክ ዝስቀኢልና ተፀቢናዮ ሽዑ ካብዚ ባይ ፖዚሽን ክንሕዝ ከለና which will be better እዚ ድማ ጎኒ ጎኒ ናይቲ ጆ ፖለቲክስ ከመይ ከም ዘሎ ኣብ ግምት እንዳእተና ማለት እዩ ሕጂ እንድሕር ዝኾነ ኒውስ ንከታተል ኣለና ኮይና እቲ ናይ ራሽያ ዩክሬን ቁሩብ ኣብ ዝኸፍአ እንዳበፅሐ ዝኸይ ዘሎ ምክንያቱ ዲፈንስ ናይ ራሽያ ከም ንሰምዖ ዘለና ሞር ሓይሊ እንዳደለቡ እዮም ስለዚ ኩሉ ግዜ ኔቶ ኣብ ግምት እንዳእተዎ ማለት እዩ እሱ ሕጂ ንምንታይ ዝዛረበሉ ዘለኹ ንጎልድ ብጣዕሚ በቲ ተኣፋፊ ስለ ዝፀልዎ ማለት እዩ ንሱ ዝኾነ ኒውስ
ريليز اب زخونلو جولد دما زي 25 نبلو زلنا يزب حدا غزي كبصحو يقلي ማለት ስለዚህ ነዚታት ኣብ ግምት ምእታው ብፍላይቶም ጎልድ ትሬድ ትገብሩ ኩቱር ጥንቃቐ ኣብቲ ናይ ጂኦፖለቲክስ ክትገብሩ ክትክእሉ ኣለኩም ብቐሊል ድፅሎ ኣሰት ስለ ዝኾነ ማለት እዩ ያ ሶ ንሎማዓንቲ ሒዜን መፅአ ዘለኹ ዜነን ኣብ ኮመንት እንታይ تتقوموا لهم دوتي وكما يرخيك موت الزرقوح زلهم فيديو تصحيفكم لي دماء بتاع مدسيب لاني وي انالايز كغوراتو دلي واسد كال اندحراليو تفعل علينا قرات مالتي زغونه زلكم حسب بوتا كومنت كنت صحفوا لي تقوليهم قال دماء يا ناي بروبر ريسك مانجمنت نتغب دوما بتي سيشن بحد مسايزي لهم دماء كل جزيك تاعتون كلهم ريسك مانجمنت كاب حدا نكلته ويدما حدا نسلستن لعل زلو تريد وسدو مالتي تي ريسك ريوارد كل جزء ابزي اندستريز زعوتها تي ريسك مانجمنتي مالتي لوز كتقبر كلها نشتي جين كتقبر كلها دابلناتو ويدما تريبلناتو انداخدك يخانبتي بروجرس تمس بفلايتو ما بديمو زلهم كا سوليد زخونه استراتيجي تاعتولو توصلو نوعيتات كاب حجي مالت ديفلوب ناغوركم كتكودو تقوليكم مالتي يا سلام كتالكم دقيمه يمسكن بخاله فيديو كنراخبينا سسنايم